ህጹጽ እዋናዊ ሓበሬታ። ሎሚ ከባቢ ፍርቂ ለይትን ፈረቓን ዕለት 25 ወርሒ 2 2024 ኣብ ርእሰ ከተማ ጁባ ሳውዝ ሱዳን ከቢድ ድምጺ ተሰሚዑ። ንኸባቢ ፍርቂ ሰዓት ዝቐጸለ ከቢድ ድምጺ ኣጋጢሙ። ድሒሩ ከም ዝተረጋገጸ ሜጀር ጀነራል ሉል ሩዋይ ወሃቢ ቃል SSPDF ኣብ ዘመሓላለፎ ሓበሬታ ኣብ ጂያዳ ዝርከብ ወተሃደራዊ መኻዚኖ ኣጽዋር ብዘጋጠመ ሓደጋ ባርዕ ሓዊ ከቢድ ጉድኣት ወሪድዎ ኣሎ። ህዝቢ ክረጋጋእ ኸኣ ጻውዒት ኣቕሪቡ። ካብዚ ወጻኢ ዝኾነ ተወሳኺ ሓበሬታ ኣይሃበን ዘሎ። በዚ ኣጋጣሚ ኩሉ ሰብ ኣብ ኣካይዱ ጥንቃቐ ክገብር ንጽውዕ። ሰላምን ርግኣትን ንሳውዝ ሱዳን የውርደላ። ኣብ ቀጻሊ ምዕባለታት ርኢና ክንምልሰኩም ኢና።